ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሰላም ሰላም መላእ ዓለም ዘለኹም ተኸታተልቲ ሻሂ ኢንተርቴይመንት። እዚ መደብ እዚ ኣብ ሻሂ ኢንተርቴይመንት እዩ ዝፍነወልኩም ዘሎ። ብመጀመርያ ግን ርሑስ በዓል ቅዱስ ዮሃንስ እናበልና ነዚ ዘሎ ሃዋህው ኣብ ጎደና ሓርነት ኮይና ኢና ንስንዶ ዘለና እሞ ንገለ ገለ ሰባት እስከ ክንሓትት ኢና ከመይ የስተማቕርዎ ኣለዉ። እስከ ምሳና ሓቢርና ንከታተል። ደጊመ ኣይረሳዕኩም፣ ርሑስ በዓል ቅዱስ ዮሃንስ ንመላእ ኣብ ዓለም ዘለኹም ተኸታተልቲ ሻሂ ኢንተርቴይመንት፣ ምስ ስድራ ቤትኩም፣ ምስ ፈተውትኹም፣ ከምኡ እውን ምስ ደቅኹም። ርሑስ ሓድሽ ዓመት። ብኣኻ ወገን ከመይ ደሎ ኣብ ኣስመራ ኣብ ጎደና ሓርነት? ብጣዕሚ ብጣዕሚ ጽቡቕ። ርሑስ ኣውደ ዓመት ንኹሉ ህዝቢ ኤርትራ። ከምዚ ንዓመታ ምስዚ ዝፈትዎ ዓርከይ ምህላወይ ከኣ ዓበየ ደስ ይብለኒ ንዓይ። ዝፈትዎ ዓርከይ እዚ። ናይ ብሓቂ በቃ። ብጣዕሚ ብጣዕሚ። ፈትወካ እያ፣ ብልቢ ፈትወካ እያ። በዚ ኣጋጣሚ እዚ መቸም ምስ ኣዝዮም ክቡራት ስነ ጥበባውያን ኮይና ርሑስ ኣውደ ዓመት ንብለኩም ኣለና። ናይ ብሓቂ ርሑስ በዓል ቅዱስ ዮሃንስ። ብመጀመርያ ርሑስ ኣውደ ዓመት። ንኹላህና ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ፣ ብፍላይ ከኣ ንምክልኻል ሰራዊትና እንቋዕ ናብዚ ብርሃነ መስቀል ኣብጽሓና ክብል እደሊ። እሺ፣ ርሑስ ኣውደ ዓመት። ርሑስ ኣውደ ዓመት ንምሉእ ህዝቢ ኤርትራ። ኣብዚ ርሑስ ኣውደ ዓመት ቅዱስ ዮሃንስ መስቀለ ብርሃን እንቋዕ ብሰላም ኣብጽሓና። ኣሜን ኣሜን። ኣውደ ዓመት ከመይ ተስተማቕርዎ ኣለኹም ኣብ ጎደና ሓርነት ኣብ ኣስመራ ኮይንኩም? ከምዚ ትርእዮ ኣለኺ ምስ ብርሃንና ምስ ሆዮ ሆዮ እንዳበልና እንዳተሳገርና፣ በዚ ኸኣ ዝተፈላለየ ናይ ስእሊ ፕሮግራማት ገለመለ ስለ ዘሎ ኣብኡ እውን እናተዘናጋዕና ኢና ዘለና። በዚ ኣጋጣሚ እዚ ሆዮ ሆዮ ባህልና ኣዝዩ ዝበለጸን ክቡርን ስለ ዝኾነ፣ ዝመጽእ እውን ክነኽብሮ ኸኣ ስለ ዘለና ቃል ክኣቱ ዝደሊ። እምበኣር ሕጂ ምስ ስነ ጥበባዊ ሬድዋን ሙስጠፋ ተተ ኢና ዘለና። ገለ ክብለና እስከ ናብ ዕድል ክንቦ ኢና። ከመይ እዩ ዘሎ ሃዋህው ምድላው ነውደ ዓመት? ሃዋህው ምድላው ነውደ ዓመት ብጣዕሚ ጽቡቕ ኣሎ። ኩሉ ሰብ ከም ዝትሪኦ ዘለኻ ከኣ ኩሉ ሰብ ኢንጆይ ይገብሮ ኣሎ። ሆዮ ሆዮ እናበለ ገለ ብጣዕሚ ጽቡቕ ኣሎ። ዒድ እኳ ብዙሕ ኣይንፈልጣን ኢና። እስከ ዒድ፣ ብዛዕባ ዒድ ከ ከመይ ንዓኻ? ብዛዕባ ዒድ እስከ ገለ በለና። ብሓፈሻ ኩሉ ህዝቢ ኤርትራ ንሕና ኩላትና ኣውደ ዓመትን ዒድን ብሓንሳብ ኢና ነሕልፎ። ናብ ኩሎም ንባጻጻሕ፣ ብፍላይ እንዳ ዝማም ናብ ኩሎም ኢና ንባጻጻሕ። ናብ ኩሎም ንኸይድ፣ ንምሳሕ፣ ብሓንሳብ ንውዕል። ንሱ እዩ ከኣ እቲ ኢንጆይመንት፣ ንሱ እዩ ንኹላትና ዝሕዘና ዝጠምረናን ከኣ ካብቲ ሓደ ዘሐጉስ ነገር ናይ ኤርትራ። ሰንበት ከኣ መውሊደ ነቢ እዩ። ሕጂ ብሓፈሻ ከምዚ ደስ ኢልካ ኢኻ ተሕልፎ። ኩሉ ሰብ ተቆናኒኑ፣ ኩሉ ሰብ እቲ ቆልዓ እቲ ናይ ቀደም ባህርያት እናመጸ ከይድ ኣሎ። ካብቲ ዘሐጉሰካ ነገራት ሆየ ክብሉ ከለዉ ንዓ ስገር መቖሽሽ ደልዮም ገለ ንጽባሕ መዛውር ዝኾኖም ንዖም ገለ እዚ ኩሉ ብጽቡቕ ሓልፍ ኣሎ እየ ኣነ ዝብሎ። ቅዱስ ዮሃንስን ከምኡ እውን ዒድን ዳርጋ ኣብ ጥቓ ንጥቓ ምህላወን ከመይ ይስማዓካ ንዓኻ? ብጣዕሚ ሓጎስ ይስማዓኒ። ማለተይ ኣብ ዝኾነ ብፍላይ ነቲ ኣብ ምሕላው ዶብ ዘሎ፣ ኣብ ፍሉይ ስራሕ ዘሎ ንኹሉ ርሑስ በዓል ኣውደ ዓመትን መውሊደ ነብን ክብሎ እደሊ። ብሓፈሻ ንኹላትኩም ንኹለን ወይዘራዝር ኣስመራ ኤርትራ ንኹለን ተቆናኒነን ገለ ጽቡቕ የማዕርጉ እየን እዚ በዓል እዚ ቅዱስ ዮሃንስ። ወላ ኣብ ዝኾነ ትርእዮም ወላ ነቶም ኣርቲስት ኸኣ፣ ብፍላይ ነቶም ኣርቲስት ኸኣ ከምዚ ምሽ እቲ ናይ ያታና እቲ ባህልና ዘምጽኦ ዘሎ ብጣዕሚ እየ ዝሕጎሰለና። ኣቲኻ ምስዕሳዕ ገለ ከምቲ ናይ ቀደም ዝነበሮ ብጣዕሚ በቃ ሕጉስ ዘለኹ ኣነ። ባህልና ከመይ ይዕቀብ ኣሎ ኢልካ ትሓስብ? እቲ ደሎ ባህሪ ይቕጽል ይምዕብል ድዩ ዘሎ? እስከ ገለ በለና። እንድዒ ኣነ ከም ምሽ ብኣይ ገለገለ ነገራት ኣለዎ፣ ገለገለ ነገራት ከኣ ይሕለው ኣሎ ትብሎ። ገለ ስኢልካ እዚ ኣወዳት ንሕና ኢና ቅርጺ ንገብር ነርና እምበር ናይ ዓይኒ ቅርጺ ርኢና ኣይንፈልጥን ኢና። ከምኡታት ገለ ኣሎ ምስኡ ዘይከይድ ማለት እዩ። ሕጂ ደሓን እዩ ግን በቲ በቲ ኮይኑ ርሑስ በዓል ንኹሎም ኣመንቲ ክርስትናን ኣመንቲ ምስልምናን ንኹሉ በቃ ብሓንሳብ ተጣማሚርካ ትውዕለሉ ኩሉ ነገራት ስለ ዝኾነ ብጣዕሚ እየ በቃ ሕጉስ ኣነ። Thank you so much። ንኹላትኩም ከዓ ሸር፣ ላይክ፣ ሳብስክራይብ ግበሩሎም። Thank you። በዚ ኣጋጣሚ እዚ ንመን ዮሃና ምበልካ? ዮሃና ንኹሎም፣ ንመላእ ህዝቢ ኤርትራ፣ ብፍላይ ንሓይልታት ምክልኻል ኤርትራ፣ ድሕሪኡ ንኹለን ሓትነታተይ ርሑስ በዓል ቅዱስ ዮሃንስ ዝብለን፣ በዓል ፍርቱና፣ መርሃዊት፣ ሰላም፣ ኩላተን፣ ሰናይት፣ ኩሎም፣ ኩሎም፣ ንኹሎም ፈተውተይ፣ ደሓን ንኹሎም በቃ፣ ተዋጥርኒ ኣለኻ። በዚ ኣጋጣሚ እዚ እውን ሻሂ ኢንተርቴይንመንት ንዓኻ ርሑስ ዒድ መብሩክ ትብለካ ኣላ። ሕራይ፣ እዛ ሻሂ ጽባሕ ከኣ ካፕቺኖ ትኸውን እንድያ፣ ላይክ ግበሩላ ኢኹም። ሕራይ፣ ሕጂ ኸኣ ምስ ስነ ጥበበኛ ፍሸይና ዘለና ብዛዕባ ኣውደ ኣመት ገለ ክብለና እዩ እስከ። ምድላው ንኣውደ ኣመት ከመይ እዩ ዘሎ? እዋ፣ ሰብ ኣብ ኣውደ ኣመት እዩ ዝዳሎ፣ ግን መቐየሪ ናይ ሓድሽ ዓመት ስለ ዝኾነ ንብሙሉእ ህዝቢ ኤርትራ ኣብ ዝሃልዎ ሃሉ፣ ደገ ሃሉ፣ ኣብ ዝኾነ ቦታ ዝሃሉ ሰላም፣ ፍቕሪ፣ ስኒት ዘለዎ ሓድሽ ዓመት ክኸውን ይምነ። ኣነ ከም ሰብ እዚኣ እያ እታ ቃል ዝብላ ሓጻር። ናይ ብሓቂ። በዚ ኣጋጣሚ እዚ ንመን ዮሃና ክትብል ምደለኻ? ናብ ኣዲስ ኣበባ ዘለዉ ክልቲኦም ደቀይ፣ ናብ ኣስመራ ዘላ ክብርቲ በዓልቲ ቤተይ ምስ ደቃ፣ ንብሙሉኡ ዘዕበየኒ፣ ምስኡ ከርተት ኢለ ናብዚ ብርሃን ናይ ናጽነት ዘብጽሓኒ ሓይልታት ምክልኻል ኤርትራ፣ ካብ ብንእስነተይ ወተሃደር ኮይነ ስለ ዘሕለፍኩዎ፣ ንብሙሉኡ ሓይልታት ምክልኻል ኤርትራ ርሑስ በዓል፣ ብዓብዩ ኸኣ ንህዝቢ ኤርትራ፣ ነዚ ተባዕ ጅግና ሓርበኛ ዝኾነ ህዝቢ ርሑስ ሰላም ቅሳነት ዘሎ ዓመት ይግበረሎም። ንዓኺ ኸኣ ርሑስ በዓል ወዲኤ። ኣሜን። የቐንየልና። እንታይ ምመላእካሉ? ኣነ ዝምልኣሉ ደስ ዝብለኒ ምስ ፍሽ ምርኻበይ፣ ምኽንያቱ ንስዉእ ሓወይ ኣዕሩኽ ስለ ዝኾኑ፣ ኣብ ሓደ ቃልሲ ስለ ዝነበሩ፣ ምስኡ ምርኻበይ ደስ ዝብለኒ። ርሑስ ኣውደ ኣመት ንኹልና። ኣነ ድማ ሕጂ ብጣዕሚ ደስ ኢልኒ ካልኣይ ግዜ ምሳኺ ምርኻብ እና ንዓመታ ድማ ብዝበለጸ ከም ንራኸብ፣ ዝመጽእ ዘሎ መስቀል ድማ ዝበለጸ ርሑስ ሓድሽ ዓመት እብል ንምሉእ ህዝቢ ኤርትራ። የቐንየለይ። የቐንየለይ። በዚ ኣጋጣሚ እዚ እውን ደሓን ንሕና እውን ብወገንና ርሑስ በዓል ምስ ኩሎም ፈተውቲ። Thank you very much. ሰላም፣ ርሑስ ኣውደ ኣመት። ኣሜን፣ ኣሜን። የሕቢሩ ንኩላትና። እስከ ምስ ተኸታተልትና እስከ ሽምኪ ኣላልይና። ሕራይ፣ ሽመይ ማክዳ በረኸት ይበሃል። ማክዳ በረኸት፣ ደራፊት ኢኺ ሓቀይ? እዋ፣ ኣላት። በዚ ኣጋጣሚ ኣርቲስት ኮይና ኣላ። ኣውደ ኣመት ከመይ ኣሎ? ጽቡቕ፣ ጽቡቕ፣ ብጣዕሚ ጽቡቕ። ሃዋህው ኣውደ ኣመት ኣብ ኣስመራ ኣብዚ ጎደና እዚ ከመይ ተስተማቕርዮ ኣለኺ? ብጣዕሚ ጽቡቕ፣ ንዓመታ ከምዚ እዋን ንኹላትና ማለት እዩ። እስከ በሊ ንተዓዘብትና ደስ ክብሎም ብድምጽኺ ጌርኪ እስከ ናይ ቅዱስ ዮሃንስ ገለ እስከ በልና። ንሃንሰይ ንመስቀለይ ድርብ ከበሮ ሓዛለይ፣ ንሃንሰይ ንመስቀለይ ድርብ ከበሮ ሓዛለይ። ናይ ብሓቂ ጥዑም ድምጺ። በዚ ኣጋጣሚ እዚ ንመን ዮሃና ክትብሊ ትደሊ? መጀመርያ፣ ንሙሉእ ህዝቢ ኤርትራ፣ ንኹሎም ፈተውተይ፣ ንኹሎም ስድራ ቤተይ ኣብ ደገን ኣብ ወጻእን ዝርከቡ ርሑስ በዓል ቅዱስ ዮሃንስ ይግበረልና ይብለኩም ማለት እዩ። ናይ ብሓቂ ኩላትና ኮይና ርሑስ ቅዱስ ዮሃንስ ንብለኩም ኣለና። በቃ ኣሜን፣ ኣሜን የሕቢሩ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሻሂ ኢንተርቴይመንት። ርሑስ በዓል ቅዱስ ዮሃንስ ንመላእ ኣብ ዓለም ዘለኹም ተኸታተልቲ ሻሂ ኢንተርቴይመንት። እዚ መደብ እዚ ኣብ ሻሂ ኢንተርቴይመንት እዩ ዝፍነየልኩም ዘሎ። እምበኣር ሎማዓንቲ ኣብዚ ጎደና ወጺና ምስ ዘሎ ኩነታት ኣብ ጎደና ሓርነት ነዚ ኣውደ ኣመት ነዚ ቅዱስ ዮሃንስ ሰባት ከመይ የስተማቕርዎ ኣለዉ ገለ ገለ ሕቶታት ክንሓትት ኢና እሞ ምሳይ ኮይና ብሓባር ኮይና እስከ ነስተማቕሮ። ሕጂ እውን ኣይረሳዕኩም። ርሑስ በዓል ቅዱስ ዮሃንስ ምስ መላእ ፈተውትኹምን ስድራ ቤትኩምን። መቸም ኣይተቖነነትን ገለ ትብሉ ትህልዉ። ኣብ መስቀል ተቖኒነ ተሓኒነ እቲ ባህላዊ ልብሲ ተላቢሰ ክመጸኩም እሞ ምክታል ኣይትረስዑ። ሻሂ ኢንተርቴይመንት። ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሻሂ ኢንተርቴይመንት፣ ሻሂ ኢንተርቴይመንት። ርሑስ በዓል ኣውደ ዓመት። ርሑስ በዓል ኣውደ ዓመት ንኹሉ። ርሑስ ኣውደ ዓመት። ርሑስ ኣውደ ዓመት ንዓቢ። ሃዋህው ኣውደ ዓመት ኣብ ጎደና ሓርነት ኣብ ኣስመራ ከመይ ተስተማቕርዎ ኣለኹም? ብጣዕሚ ጽቡቕ፣ ከም ዝርእዮ ዘለና ኩሉ ወቂቡ፣ ጎደናታትና ወቂቡ ኣሎ ኩሉ። ብጣዕሚ ጽቡቕ በቃ። ማራ። ብጣዕሚ ጽቡቕ ኣሎ። ካብዚ ንላዕሊ ንዓመታ ግበረልና። ኣሜን፣ ኣሜን። በዚ ኣጋጣሚ እዚ ንመን ዮሃና ክትብሉ? ንመላእ ህዝቢ ኤርትራ። ኣብ መላእ ህዝቢ ኤርትራ፣ ካብኡ ቀጺልና ንስድራ ቤትና፣ ካብኡ ቀጺልና ኸዓ ንጉጅለና፣ ጉጅለ ባህሊ ሜራስ፣ ንኹሉ። ንመላእ ህዝቢ ኤርትራ፣ ካብኡ ቀጺለ ኸዓ ንጉጅለና፣ ድሕሪኡ ኸዓ ንስድራ ቤተይ፣ ብልቢ ደፍቅሮም ስድራ ቤተይ ኸዓ። እስከ በል ንተዓዘብትና ደስ ክብሎም ሓቢርና እስከ ርሑስ በዓል ቅዱስ ዮሃንስ ንበል። ርሑስ በዓል ቅዱስ ዮሃንስ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ርሑስ በዓል። ኣሕቢሩ፣ ኣሕቢሩ ኩልና። መን እዩ ስምኪ እስከ ምስ ተዓዘብቲ ኣላልይና? ገብርኤላ እያሱ በሃል። ካበይ ኢኺ መጺኺ ገብርኤላ? ኣነ ካብ ኣሜሪካ እንዲ መጺእ፣ ግን ኣብ ኣስመራ ምንባር ካብ ዝጅምር 6 ዓመት ኣሕሊፈ ኣለኹ። ኦኬ፣ ብጣዕሚ ጽቡቕ። ሃዋህው ኣውደ ዓመት ከመይ እዩ ዘሎ ቅዱስ በዓል ዮሃንስ ኣብ ኣስመራ? ኩሉ ጽቡቕ፣ ኩሉ ደስ ዝብል። እንታይ እሞ ዝጎደለ? ኩሉ ሙሉእ። ኣዚና ኢና ነመስግን። ሓንቲ ክስታይ ኣለሃኒ። እንታይ? ኣብ 37 ዙርያ ወሪዳ ዘላ ንቦኽሪ ጓለይ እንቋዕ ሓጎሰኪ፣ ርሑስ በዓል ክብላ ደሊ። ምስ ሙሉእ ሳዋ ዘለዉ ደቂ ሓይላ፣ እወ። ናይ ብሓቂ ርሑስ በዓል። Thank you። ንኹሉ መላእ ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ ናይ ብሓቂ ርሑስ በዓል። ከመይ እዩ ዘሎ እስከ ቅዱስ በዓል ዮሃንስ ኣብ ኣስመራ ኣብ ጎደና ሓርነት? ብጣዕሚ ጽቡቕ፣ ብጣዕሚ ደስ ዝብል። እቲ ሃዋሁ ናይ ሰብ ኩሉ ጋመ ተቖኒና። ናይ ብሓቂ ከመይ ኢላ ወቂባ ትብሉ ትህሉ። እስከ በል፣ ገለ እስከ በልና ብዛዕባ ዘሎ ህሉው ኩነታት ካብ ናይ ዓሚ ናይ ሎሚ ዓመት ከመይ ኣሎ? ዋ፣ ምስ ሰላምና፣ ምስ ህዝብና፣ ምስ ሰራዊትና ጽቡቕ ኣለና። ዘሐጉስ እዩ። ናይ ብሓቂ ንመን ዮሃና ምበልኪ? መጀመርታ ነቶም ኣብ ዶባት ኮይኖም ወትሩ ንዓና ዝሕልዉና ዘለዉ፣ ነቶም ናይ ኤርትራ እንታይ እየ ክብለካ እሞ፣ ኣናብስ ንዖም መጀመርታ ርሑስ ኣውደ ዓመት፣ ፕሬዚደንት ኢሳያስ ኣፈወርቂ ርሑስ በዓል፣ ንህዝቢ ኤርትራ ኣብ ደገን ኣብ ውሽጥን ዘለዉ ንኹሎም ርሑስ በዓል። መጀመርያ ምስ ተዓዘብቲ እስከ ስምካ ኣላልየና። ጽቡቕ፣ ቴድሮስ ግርማይ ይበሃል፣ ቱፓክ ማለት እዩ። ሃዋህው ኩነታት እዚ ናይ ኣውደ ዓመት ዘሎ ናይ በዓል ቅዱስ ዮሃንስ ከመይ እዩ ዘሎ ኣብ ኣስመራ? ብጣዕሚ ጽቡቕ፣ ፋንታስቲክ ማለት ሲ፣ ደስ ዝብለካ ኩሉ ግዜ እዚ በዓል እዚ ዓቢ በዓል እንዲ፣ ደስ ዝብለካ ኩሉ ነቲ በዓል ንምጽንባል ይሸባሸብ እዩ ዘሎ። ኣዝዩ ደስ ዘብል ማለት እዩ። ጽቡቕ፣ ኣብ ጽቡቕ ኩነታት ኣሎ። ንዓኻ እዚ ዘሎ በዓል ከመይ እዩ? እዚ ዓቢ በዓል እንዲ፣ ዝገርመኪ ካብተን በዓላት ከማን እታ ደስ ትብለኒ በዓል እዛ ቅዱስ ዮሃንስ እያ። ብጣዕሚ ትሰማምዐኒ በዓል እውን እዚኣ እያ ማለት እዩ። በዚ ኣጋጣሚ እዚ ንመን ዮሃና ክትብል ትደሊ? ብመጀመርያ ንኹሉ ንመላእ ህዝቢ ኤርትራ፣ ግን ብፍሉይ ከኣ ንሓይልታት ምክልኻል ማለት እዩ። ብዓቢኡ ከኣ ንፈተውተይን ስድራ ቤተይን ማለት እዩ። ንዓኹም ከኣ። ርሑስ በዓል ቅዱስ ዮሃንስ ንብለኩም ኣለና። Thank you። እስከ ስምካ ምስ ተዓዘብቲ ኣላልየና። ናተይ ሽም በረኸት ኣብርሃም ይበሃል። ካብ ኣትላንታ ጆርጅያ መጽየ። ካብ ኣትላንታ ጆርጅያ። ከመይ ኣሎ ቅዱስ በዓል ዮሃንስ ኣብ ኣስመራ? ቅዱስ በዓል ዮሃንስ ብጣዕሚ ጽቡቕ ኣሎ። ቆልዑ ናይ ቀደም ትዝታ ኣምጺኦምልና፣ ሆየ ሆየ ይብሉ ኣለዉ። እንደገና ተሳገር ይብሉኻ። ሕጂ እውን ተሳጊረ መጽየ፣ ብጣዕሚ ደስ ኢሉኒ። ናይ ብሓቂ? ናይ ብጣዕሚ። በዚ ኣጋጣሚ እዚ ንመን ዮሃና ክትብል ትደሊ? ኣነ ዮሃና ዝብሎ ንህዝቢ ኤርትራ ብምሉኡ፣ ከምኡውን ኣብ ደገ ዘለዉ፣ ኣብዚ ዘለዉ፣ ከምኡ ድማ ነዞም ሰራዊትና ኣብ ግንባር ኮይኖም ዝሕልውና ዘለዉ ንዖም ዮሃና እብሎም፣ ከምኡውን ንደቀይ ኣብ ጆርጅያ ዘለዉ ንናቲ፣ ንክሩበል፣ ንቶማስ፣ ከምኡውን ኣዲኦም ሰላም፣ ኣብርሃም ሰላም ይብል። በዚ ኣጋጣሚ እዚ ንዓኻ እውን ዮሃና። ዮሃና፣ ንዓኻ እውን ዮሃና፣ የቐንየለይ። የቐንየልና። እንዘኪ፣ ቻው። ሕራይ እምበኣር፣ ሕጂ ኸኣ ኣጋይሽ ኣለዋና። እስከ ገለ ብዛዕባ ኣውደ ኣመት ክንሓተን ኢና። ናብአን ከብለኩም። መጀመርያ እስከ ምስ ስምክን ኣላልያና። ነባይት። ሄመን። ከመይ ውዒልኪ? ባስያ ብርሃነ። ርሑስ በዓል ቅዱስ ዮሃንስ። ኣሜን። ከመይ እዩ ዘሎ ሃዋህው ቅዱስ ዮሃንስ ምድላው ነውደ ኣመት? ጽቡቕ፣ ኣምላኽ ይመስገን። ከምዚ ንዓመታ። ብኣኺ ወገንከ? ከምዚ ንዓመታ ጽቡቕ። ካብ ናይ ዓመት ፍልይ ዝበለ ርኢኹም ዶ? ካብ ናይ ዓሚ ዝነበረ? ብጣዕሚ ጽቡቕ። ምሽ፣ ከምቲ ኩሉ ሰብሲ ሕጂ ዝያዳ ይዳለው ኣሎ። ጽባሕ ከዓ ማዕሪግና ልዕሊ እዚ ክትሪኣና ከዓ ንጽበ ማለት እዩ። በዚ ኣጋጣሚ እዚ ንመን ዮሃና ምበልኪ? ንስድራይ ቀዳምነት፣ ነቲ ዝፈጠረኒ ኩሉ ነገር ዝገበረለይ ኣምላኸይ ዮሃና ምበልኮ ነይረ፣ ነዚ ስለ ዝረኣየ ማለት እዩ። ድሕሪኡ ንስድራይን ኩሉ ህዝቢ ኤርትራን ዮሃና ምበልኮ። ንመን ዮሃና ምበልኪ? ንመላእ ህዝቢ ኤርትራ፣ ንኹላቶም፣ ብዓብዩ ከዓ ንስድራይ፣ ንዓኹም ከዓ። ኣሜልና። መጀመርታ ነዚ ከምዚ ኢልና ዝገብረልና ቅዱስ ጎይታናን መድሓኒናን የሱስ ክርስቶስ፣ ካብኡ ቀጺለ ከዓ ንስድራይ፣ ካብኡ ከዓ ንህዝቢ ኤርትራ ብምልኦም፣ ንዓኹም ከዓ። ኣሜልና። ናይ ብሓቂ፣ ርሑስ በዓል ቅዱስ ዮሃንስ። ንተዓዘብትና እስከ ብሓባር ኮይና ደስ ንኽብሎም ሓቢርና ቅዱስ በዓል ዮሃንስ እስከ ንበሎም። ቅዱስ በዓል ዮሃንስ። ስምካ እስከ ኣላልየና። ስመይ ኣማን ባህልቢ ይበሃል። ሕራይ ኣማን፣ ኣብ ገለ ክሊፕ ዝረኣኹኻ ኮይኑ ተሰሚዕኒ፣ ሓቀይ ድየ? እወ፣ እወ፣ ሕጂ ሓንቲ ዘርጊሕና ኣለና። ምስ ክእለትካ እስከ ኣላልየና። ኣብ ምንታይ ኢኻ ትነጥፍ? ኣነ እኳ ስነ ጥበበኛ፣ ጀማራይ ስነ ጥበበኛ ማለት እዩ። ከመይ እዩ ዘሎ ምድላው ነውደ ኣመት? ምድላው እሞ ትርእዮ ኣለኺ፣ እዚ ሃዋህው ገለ ዓይነት እዩ ዘሎ። እዚ ዘሎ ሰላም፣ ንዓመታ ከምዚ እዋን። ዝተፈለየ ካብ ናይ ዓሚ ገለ ኣለዎ ዶ? ዝተፈለየ ምስ ናይ ቢንያም ከኣ ኣሎ። ምስ ናይ ቢንያም ሃዋህው ገለ ተደማሚሩ ገለ ዓይነት ሰላም ክኾነልና ንጽበ። በዚ ኣጋጣሚ እዚ ንመን ዮሃና ክትብል ትደሊ? ዮሃና ንኹሉ ህዝቢ ኤርትራ፣ ብፍላይ ድማ ንምክልኻል፣ ሓይልታት ምክልኻል ኤርትራ እዩ ዮሃና ክብል እደሊ። ንሕና እውን ንዓኻ ዮሃና፣ ርሑስ በዓል ቅዱስ። ኣሜን፣ ኣሜን፣ ኣሕቢሩ። በዛ ኣጋጣሚ እዚኣ እስከ ብድምጽኻ ጌርካ ገለ በለና ነዛ ኣውደ ኣመት እዚኣ። ኮይኑ ረኣየኒ ኣብ ገፊሕ ጎደና፣ እቲ መስርሕ ዝጅምር ጥጅእ ናይ ሌላና፣ ዕላልና መቂሩ ልኢኸ ፍሽኽታ፣ ንስኺ እውን መሊስኪ ብሩህ ዓጸፌታ። ናይ ብሓቂ የቐንየልና። ርሑስ በዓል ደጊምና ሕጂ እውን። ሕራይ፣ ምስ ስምክን እስከ ኣላልያና። ስመይ ኢየሩሳሌም ኣሸብር እበሃል። ኣነ ኸዓ ናርዶስ ኣማኑኤል እበሃል። እዛ ትሪኣ ዘለኻ ኸዓ ኣደይ እያ። ኣሰይ፣ ኣደን ውላድን ብሓንሳብ ኣለዋ ምሳና። ሃዋህው ኣውደ ኣመት፣ ምድላው ነውደ ኣመት ከመይ እዩ ዘሎ? ብጣዕሚ ጽቡቕ፣ ብጣዕሚ ጽቡቕ እዩ ዘሎ። ንሙሉእ ኤርትራ ድማ ዮሃና ብሎ፣ ርሑስ ኣውደ ኣመት ድማ ብሎ። ናይ ብሓቂ። ብኣኺ ወገንከ ከመይ እዩ ዘሎ? ብጣዕሚ ጽቡቕ። ቀዳሞትና ኣሃዱና፣ ንመላእ ህዝቢ ኤርትራ ኸዓ ርሑስ ኣውደ ኣመት ክብሎ ደሊ። ዝተፈልየ ነገር ኣለዎ ዶ ካብ ቅድሚ ሕጂ ዝጽንበሎ ዝነበረ? እስከ ብኣኺ ወገን። እወ፣ ብጣዕሚ ጽቡቕ። ካብ ቅድሚ ሕጅስ ብጣዕሚ ጽቡቕ እዩ። ኣዝዩ ዝበለጸ ኮይኑ። እወ። እወ፣ ዋላ ኣነ ከማን ከምዚ ተጸበኽዎ። ማራ ከምዚ ምሻ ኣሎ፣ በቃ፣ እንታይ እሞ ክብል እየ? እንድዒ። ምስ ኣዴኺ ኾንኪ ኣብ ጎደና ሓርነት ምድላው ነውሪ ኣመት እቲ ሃዋህው ተስተማቕርዮ ምህላውክስ ከመይ ይስምዓኪ ኣሎ? በቃ ማራ ጽቡቕ እንድዒ ካብ ዝገልጾ ካብ መጠን ንላዕሊስ በቃ ሓጎስ ይስምዓኒ ኣሎ። ምኽንያቱ ብዙሕ ዓመታት ተፈላሊና ገለ ሕጂ ኢና ንራኸብ ዘለና። ብኸምኡ በቃ። በዚ ኣጋጣሚ እዚ ንዓኽን ንኽልቴኽን ዮሃና። ኣሜን። ርሑስ በዓል ቅዱስ ዮሃንስ። ንመን ዮሃና ክትብላ ትደልያ? ብሙሉእ ህዝቢ ኤርትራን ንስድራይ ድማ ኣብ ኖርወይ ዘለዉ ብምሉኦም ወለደይ ማለት እዩ፣ ኣሸብር፣ ሓረጉ፣ የሕዋተይ ብምሉኦም ዮሃና ክብል ደሊ፣ ሙሉእ ኤርትራ ድማ ዮሃና። ኣሜን። ንመን ዮሃና ምበልኪ? ኣብ ኖርወይ ኣለዋ ዓባየይ፣ ሓትነታተይ፣ ከምዚ ክትብሎ ዝጸንሐት ማለት እዩ። በቃ ንመላእ ህዝቢ ኤርትራ፣ ኣሕዋተይ፣ ኣቦይ ከኣ ገዛ ኣሎ፣ መሓዝተይ። ንሕና እውን በዚ ኣጋጣሚ እዚ ናይ ብሓቂ ዮሃና። ሕራይ ምስ ስምኪ ኣላልይና። ሽመይ ዳልያ ብርሃኑ ይበሃል። ዳልያ፣ ዘሎ ኩነታት ናይ ሃዋህው ከመይ እዩ ዘሎ ብኣኺ ወገን? ብጣዕሚ ጽቡቕ፣ ማራ ደስ ዘብል እዩ። ባህላዊ ብምዃኑ መጠን ከዓኒ ራይና ተቆናኒና ተዳሊና ኢና ነውዕሎ ዘለና። ጽቡቕ ኣሎ ምጅማሩ። ጽቡቕ ኣውደ ኣመት ግበረልና። በዚ ኣጋጣሚ እዚ ንመን ዮሃና ክትብሊ ምደለኺ? ንኩሉ ህዝቢ ኤርትራ ብሓፈሻ ርሑስ በዓል ዮሃንስን መስቀልን ንግበረልና ብል፣ ብፍላይ ከዓኒ ንቤተሰበይ ማለት እዩ፣ ንኩሎም ፈተውተይ መሓዙተይ ርሑስ በዓል እብል። ናይ ብሓቂ ካብ ናይ ዓሚ ፍልይ ዝበለ ወይ ንዓኺ ሎሚ ዓመት ፍልይነት ዝሃበኪ ኣሎ ዶ? እወ፣ ብዙሕ እኳ ኣይኮነን፣ ግን ዝበዝሐ ሰብ ደሐጉሰካ እቲ ካልቸር ኣምፂዎ፣ ዝበዝሐ ተቆኒኑ ኣሎ ካባና ጀሚርካ ነቲ በዓል ልክዕ በዓል ኣምሲልዎ ደስ ይብለካ። ሕጂ እሱ ፍሉይ ተራእይኒ ንዓይ ኣብዚ ሰዓት እዚ ማለት እዩ። ኣብዚ እዋን እዚ ኣብ ምንታይ ትነጥፊ ኣለኺ? ንጥፈተይ እኳ ከም ተላሃይት እንዴ፣ ተላሃይት እየ ካብ ቀደመይ፣ ስቲል ናው ከዓ ኣብ ተላሃይት እየ ዘለኹ። ሕራይ በዚ ኣጋጣሚ እዚ ንመን ዮሃና ክትብሊ ምደለኺ ብፍሉይ? ንቤተሰበይ፣ ንኩሎም ፈተውተይ፣ መሓዙተይ፣ መሳርሕተይ፣ ንኩሉ ህዝቢ ኤርትራ ርሑስ በዓል ዮሃንስን መስቀልን ንብል። ንሕና እውን ሻሂ ኢንተርተይንመንት በዚ ኣጋጣሚ እዚ ንዓኺ ርሑስ በዓል ቅዱስ ዮሃንስ ትብለክላ። ቴንክ ዩ፣ የቐንየለይ። ንዓኹም እውን ርሑስ በዓል ቅዱስ ዮሃንስ። ኣሜን። ቴንክ ዩ። ሕራይ ሙሉእ ስምኪ ኣላልይና። ሄርሜላ ሃብታይ ይበሃል። ሕራይ ሄርሜላ፣ ምድላው ነውዲ ኣመት ኣብ ኣስመራ ከመይ እዩ ዘሎ? ብጣዕሚ ጽቡቕ። ኩለን ደቂ ኣንስትዮ ተቆኒነን ኣብ ከተማ ትርእየን ከለኻ ኣዝኻ ኢኻ ትሕጎስ። ብናተይ ከኣኒ ገልጾ እንከለኹ ኣነ ዝያዳ ብጨጉረይ ማለት እዩ። ጨጉረይ ተሰሪሐ ወፅእ ኣለኹ ማለት እዩ። ከመይ እዩ ቅዱስ ዮሃንስ ንዓኺ እዚ ዘሎ ልደት ከመይ እዩ? ኣዝዩ ዓብዪ ነገር እዩ ንዓይ። ከምዚ ምስ ስድራኻ እተሓቋቆፈሉ፣ ኣብ ዝኾነ ቦታ ምስ ሰባት ዘይትራኸብ ዝነበርካ ትራኸበሉ፣ ብኣውደ ኣመት ኣማኻኒኻ ማለት እዩ። ናይ ብሓቂ። በዚ ኣጋጣሚ እዚ ንመን ዮሃና ክትብሊ ምደለኺ? ኦኬ፣ ንዮሃና ንመላእ ህዝቢ ኤርትራ ክብል እደሊ። ካብኡ ሓሊፈ ድማ ንዛይድ ያሬድ ኣዝየ ከመስግና እደሊ፣ ከምዚ ተቆኒነ ክዳነይ ከምዚ ክለብስ ዝገበረትኒ ማለት እዩ። ኣብ ዝኾነ ትነጥፊ ዲኺ? እንታይ ክእለት ኣሎ ወይ ሞያ እስከ ገለ በልና። ሞያ ስነ ጽባቐ እየ ዝሰርሕ፣ ኣብ እንዳ ጴጥሮስ ስነ ጽባቐ ማለት እዩ። ሞያይ መሳጢት፣ ቆናኒት፣ ኩሉ ማለት እዩ። በዚ ኣጋጣሚ እዚ ሻሂ ኢንተርተይንመንት ንዓኺ ምስ ፈተውትኺ ርሑስ በዓል ትብለኪ ኣላ። ቴንክ ዩ። ርሑስ በዓል ንኹላትና። የቐንየልና። ሕራይ ክቡራት ተዓዘብትና፣ መቸም ነዚ ምድላው ደሎ ኣውደ ኣመት ሃዋህው ኣብ ጎደና ሓርነት ኮይና ከመይ ከም ዘሎ ክንድህስስ ጸኒሕና። መደብና ጌና ቀጻሊ እዩ ዘሎ። እቲ ቀንዲ በዓል ከመይ ከም ዘብዕልዎ ገሪመን ኣዋልድና ኣወዳትና እውን ናይ ባህላዊ ክዳን ለቢሶም ብዝበለጸ ኣገባብ ክጽንብልዎ እዮም እሞ ጽባሕ መቸም ብዝበለጸ ናባኹም ከነብሎ ኢና። ናይ ሎማዓንቲ መደብና ግን ከም ዝመስል ነይሩ። ሻሂ ኢንተርተይንመንት ንዓኹም ምሕጋስ ወትሩ ኣብ ዝተፈላለዩ ዓይነት መደባት ምድላው እያ ደላ እሞ ሼር፣ ሳብስክራይብ፣ ኮመንት ምባል ኣይትሕመቑ። ደጊምና ሕጂ እውን ርሑስ ኣውደ ኣመት ንመላእ ህዝቢ ኣብ ደገን ኣብ ውሽጥን ዘሎ ርሑስ በዓል ቅዱስ ዮሃንስ እናበልና ጽባሕ ብዝበለጸ ክሳብ ንራኸብ ሰሰናዩ። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት።